ካብቲ ሳጥናኤል ካብ ማሕበር መላእኽቲ ዝወፃሉ ጊዜ ጀሚሩ ብዙሓት ሰባት ኣንጻር ሃይማኖትን ቤተ ክርስቲያንን ተጓዒዞም እዮም። ሕጂ እውን ይጓዓዙ ኣለዉ። ኣምላኽና ኢየሱስ ክርስቶስ እውን ክሳዕ ምጽኣቱ ብዙሓት ሰባት ካብ ሃይማኖት ክዝምብሉ ምዃኖም ገሊጽ እዩ። ኣብ ወንጌል ማቴዎስ ምዕራፍ 24 ካብ 1 ክሳብ ፍጻሜ። ሐዋርያ ቅዱስ ጴጥሮስ እውን ኣብ ቀዳማይ መልእኽቱ ምዕራፍ 3 ፍቕድ 17 ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብታ ጽንዕቲ መሠረትኩም ከይትወጥቁ ተሓለዉ ኽብል ጽሒፍልና ኣሎ። ሕጂ እምበኣር ብዛዕባቶም ኵሎም ካብ ቤተ ክርስቲያን ወፂኦም ኣንጻራ ዝቃለሱ ዘለዉ ክንዛረብ ጊዜ የብልናን። እንተኾነ ግን ኣብ ርእስትና ተመልኪትናዮ ኸም ዘለና ብዛዕባ እዚ ስሙ እናቐያየረ ንሕዝብና ናብ ጥፍኣት ዝመርሕ ዘሎ ጠንቋሊ ሓጐስ ኣስገዶም ዝተባህለ ሰብ ሓጺር ሓበሬታ ክኸውን እዩ። እዚ ሰብ እዚ ቀንዲ ስሙ ሓጐስ ኣስገዶም ይበሃል። ትውልዲ ዓዱ ኣብ ኢትዮጵያ ስንቃጣ ክልል ትግራይ እዩ። ቅድሚ ናይ ኤርትራና ኢትዮጵያን ናይ ደቡብ ኩናት ኣብ ኤርትራ ኸም ዝነበረ ድሓር ግን ናብ ትውልዲ ዓዱ ስንቃጣ ትግራይ ከም ዝኸደ ታሪኹ ይገልጽ። ድሕሪ እዚ ግን ሓጐስ ኣስገዶም ብገዛእ ርእሱ ናይ ምንኩስና ልብሲ ለቢሱ ኣነ ፈላስየ ስመይ ከዓ ኣባ ወልደ ስላሴ ይበሃል ብምባል ቀዳማይ ጉዕዝኡ ጀመረ። ጸኒሑ ድማ ብቤተ ክርስቲያን ዘይትፍለጥን ዘይትምእኸልን ብስም ኣቡነ ሰላማ እትጽዋዕ ካብ ቤት ጽሕፈት ሚኒስትሪ ፍትሒ ፍቓድ ድሕር ምርካብ ኣቡነ ሰላማ ምትሕጋዝ ማሕበር ዝብል ስም ዝሓዘት ግናኸ ንምእመናን ካብ ቤተ ክርስቲያን እንዳመንጠለት ኣደዳ መናፍቓን ጥንቈላን ስራይን ንትገብር ብተኻሉ ዝተመሥረተት ተኻሉ እተፍሪ ንተኻሉ ኸዓ እትምግብ መናሃርያ መናፍቓን ዝኾነት ማሕበር መሥረተ። እዚ ብሃይማኖት ዘይምእዛዝን ብስርዓት ዘይምኻድን እምበኣር ካብዚ እዩ ዝጅምር። ካብዚ ቐጺሉ ኣብ መቐለ ማሕበር ብምምስራት ንሰባት ካብ ቤተ ክርስቲያን ናይ ምውፃእ ስርሑ ሓደ ኢሉ ጀመሮ። ብድሕሪ እዚ እውን ኣብ መቐለ ስለ ዘይዓገበ ናብ ሽመልባ ናይ ኤርትራውያን ማዓስከር ስደተኛታት ኣብ ኢትዮጵያ ብምኻድ እቲ ልሙድ ተግባራቱ ኣብቲ ቤተ ክርስቲያን ብዙሕ ሁከት ድሕር ምፍጣሩ ውሕዳት ሰዓብቲ ሒዙ ተጸጊዑ ተረፈ። ኣብ መወዳእታ ጉዕዝኡ ናብ ሊብያ ኣበለ። ኣብዚ እውን ከምቲ ልማዱ ስሙ ኣባ ሳሙኤል ብምባል ባዕሉ ንርእሱ ሰመያ ውሃቢ መዓርግ በዕሉ ተቐባሊ መዓርግ በዕሉ ኾነ። ኣብቲ መጀመርታ ኣበጋግስኡ ብምዝኻር ናይ ውግዘቱ ሓበሬታ ንዅሉ ኣማኒ ህዝቢ ክጥንቀቕ ከም ዘለዎ ናብ ኵሎም ቤት ጽሕፈታት ብመልክዕ ቅዳሕ መልእኽቲ ልኢኹ። ሓሙሻይ ኣብ መወዳእታ ኸዓ ብዕለት 22 ሕዳር 2000 ዓመተ ምሕረት ግእዝ ቅዱስ ሲኖዶስ ምልኣት ጉባኤ ብምግባር ስምታ ማሕበር ክስረዝ ኣባላት እታ ማሕበር ናብ ቤተ ክርስቲያን ክምለሱ ዘይተመልሰን ደጊሙ ብስምታ ማሕበር መሊሱ ዝንቀሳቐስን ብምልኣት ጉባኤ ኣወጊዞም። እንተኾነ ሕጂ እውን ነዚ ኣብ ላዕሊ ተዘርዚሩ ዘሎ ሃይማኖታዊ ትእዛዝን ዝተፈጸመ ውግዘትን ሸለል ብምባል ኣብ ሃገር እስራኤል ምስ መጸ ኸዓ እታ ብሲኖዶስ ኢትዮጵያ ዝተወገዘት ማሕበሩን ከም ብሓድሽ ብምምስራት ምድንጋራቱ ይቕጽል ኣሎ። ኣብዚ ሒዝናዮ ዘለና 2006 ዓመተ ምሕረት ግእዝ ወይ ድማ 2014 ዓመተ ምሕረት ፈረንጂ ኣብ ቅድስ ሃገር ኢየሩሳሌም ምንኩስና ተቐቢለ ብምባል ነቲ ኣቐዲሙ መነኮስ እየ ባሕታውየ እናበለ ብምድንጋር ዝጽውዓሉ ዝነበረ መዓርጋት ብምኽሓድ ኣብ ቅድስ ሃገር እስራኤል ቤተ ክርስቲያን ኪዳነ ምሕረት ናይ ኢትዮጵያ ኣብ ከተማ ኢየሩሳሌም ምንኩስና ተቐቢለ ኢሉ እቲ ምድንጋራቱ ብረቂቕ ጥበብ እናደናገረ ቀደም ኣብ ተመኩሮየ ነይረ ሕጂ ኸዓ ምንኩስና ተቐቢለ ብምባል ብልሳኑን ብግብሩን ንሕዝቢ ኣደናጊሩ። ደጊሙ እውን ኣብ ዓመት ዘይመልእ ጊዜ ሥልጣን ክህነ ተዋሂበ ብምባል እንታይነቱ ዘይፈልጡ ናይ ሓሶት መሰኻኽር ሒዙ ብምቕራብ ንሕዝቢ ብምድንጋር ንሕማቕ ተግባራቱ ብዝለዓለ ደረጃ ኽቕጽሎ ተላዒሉ ኣሎ። ቅድስቲ ቤተ ክርስቲያን ኵሉ ሓጐስ ኣስገዶም ዝገብሮ ዘሎ ተግባራት ካብ ሕግን ሥርዓትን ቤተ ክርስቲያን ወጻኢ ስለ ዝኾነ ደው ከብሎ ሓቲታን ተሓትታላን። እንተኾነ ንሱ ግን ነዚ ጻውዒት ቅድስቲ ቤተ ክርስቲያን ኣይሰምዕን ብምባል ከምቲ ማዕርገ ምንኩስና ተቐቢለ ኢሉ ከታልሎ ጸንሐ በኣር ንባዕሉ ተዅላ ኾይኑ ተዃሉ ንዘፍርን ሰባት ብተዃሉ ንኽምንጠሉን ባይታ ዝፈጥር ዘሎ ሰብ ንጠንቀቕ። ጠንቋይ ኣባይ ጠንቋይ እንዲሁም ሟርተኛ ኣያውቅም ለራሱ እንኳን ስለኛ ዳኝና ገዳይ ሁሉንም አዋቂ የኛ
ንስኻትኩም ግና በታ ኻብ ኩሉ ዝተቐደሰት እምነትኩም ንርእስኹም እናሃነፅኩም ብመንፈስ ጸልዩ። ንገሊኦም ነቶም ዝጠራጠሩ ኣረድእዎም፣ ንገሊኦም ድማ ካብ ሓዊ መንጢልኩም ኣናግፍዎም። መልእኽቲ ይሁዳ ምዕራፍ 1 ካብ 20 ክሳብ 23። ነዚ ስውር ምድንጋርን ሕቡእ ስልትታትን ዝተረድኡ ዘይግለጽ ክዱን ዘይፍለጥ ስውር የለን። ተንኳያባይ ተንኳይ እንዲሁ ሟርተኛ ሀያው ክንደራሱ እንኳ ባስብከቱ ሓደ እንታይ ነይሩ ማቴዎስ ወንጌል ምዕራፍ 7 ካብ ፍቕዲ 21 ዘሎ ቃል እንታይ ኢልዎም ኣብዚ ቃል እዚ እንታይ ኢሉ ነጠቑቲ ተኳሉ ክንሶም ክዳን ኣባጊዕ ተኸዲኖም ካብ ዝመፅኹም ሓሰውቲ ነቢያት ተጠንቀቁ ኢሉ ረዩ እንታይ ኢሉ ነጠቁቲ ተኳልዮም ባህሪኦም ግን ክዳን ኣባጊዕ ተኸዲኖም ኢሉ። እዚ ባህሪ እዚ ናይ ተኩላ ባህሪ እዩ። ተኩላ ባህሪኣ ቀይራ በጊዕ መሲላ ኣብ ማእከል ኣባጊዕ ኣትያ ንሓደ መንዚኣ ተውፅቂ ባህርያታ ተመሳሲላ ኣብ ውሽጢ ኣትያ መንዚኣ ዝወሰደቶም ብዙሓት እያ ንግዳኝና ገዳይ ኩሉንማዋጊ كمتي اب قدامي متحف ساميئيل معراف 28 تصحيفو زلو اتا اب عين دور زنبرت طنقاليت نلغوس سؤال مس منافس تحاسوت تراخيبا مس نبي ساميئيل كم زراخت زغبرت طنقال حغوساس غدوم كا دحالنكم مو حلمتات زغاطمكم كلو كي حباكم نغورني كفتحلكم بمبال نتي زنغرو حلمتات نعو كم زربحو غيرو بمفتاح نسخا منجسه سمايات تعاطياتك منجسه سمايات كتكفتل كانتو خينا ኩሉ ዘለካ ሃብትን ንብረትን ንኣቡነ ሰላማ ሂብካ ክትምንኩስ ኣለካ ኢሉ ንብረቶም ዘሪፉ ናቶ ኣገልገልቲ ይገብሮም። ላእሰናያት እነሰንፈሉ ሜላ ክህልወና ከምዝግባእ ነዚ ኸነሰው ዕሎ ከምዝግባእ ክገልጽ እንታይ ኢልና ተኩላ ኣብ ማእከል ደቂ ሰባት ኣትዩ ባህርያቱ ቀይሩ ዘሰነፎም ውሑዳት ኣይኮኑን ረዩ መንፈሳዊ ሰብ መሲሉ ስንክሳር መጽሐፍና እውን የካቲት ክልተ ዝንበብ ኣባ ያዕቆብ ተባሂሎም ዝፅውዑ ባሕታዊ እውን ብከምዚ መለክዕ ይን ህይወቶም ፈቲኑ ካብ ክርስትና ከም ትውድቕ ይርዎ ያባይ ተንኳይ እንዲሁ ሟርተኛ ሃያው ክምደራሱ እንኳን ስልኛ ዳኝና ገዳይ ሁሉንም ኣዋቂ ጠንቋላ ሓጎሳስ ጎዶም ከምቲ ሃዋርያ ቅዱስ ጳውሎስ ኣብ መልእኽቱ ንሰብኣ ፊልጵስዮስ ምዕራፍ 3 ካብ 18 ክሳብ 19 ዝበሎም ከምቲ ብዙሕ ግዜ ዝነገርኩኹም ሕጂ ኸዓ እናነባዕኩ ዝነግረኩም ዘለኹ ብዙሓት ጸላእቲ መስቀል ክርስቶስ ኮይኖም እነብር ኣለዉ። መወዳእቶም ጥፍኣት እዩ፣ ኣምላኾም ከብዶም እዩ፣ ክብረቶም እውን ኣብ ነውሮም እዩ ዝበሎ ነውራ ሓጎሳስ ጎዶም ከዓ ንምእመናነቶም ኣገልገልቲ ልዑል እግዚኣብሔር ኣምላኽ ዝኾኑ ካህናት ብምቅላልን ብምጽላምን ንሰባት ናብ ካህናት ከይቀርቡ ከይዶም መስቀል ክርስቶስ ከይሳለሙን ይምህርን ይኽልክልን። ሎ ከምቲ ቅዱስ ጳውሎስ ንቆረንቶስ ሰባት ኣብ ዝጸሓፈሎም መልእኽቱ እንታይ ኢሉ ሰይጣን ንኸምስል መልኣከ ብርሃን ተመሲሉ እንተመጸኩሙ ካብ እዛ ኣይትገረሙ ንብዙሓት ብዘጠብር ቃላት ብምግባር ንልበ ገርህታት ከስሕቶም እዩ ኢሉ ትቀሪ ብዝጥብር ቃል መንፈሳዊ ብዝመስል ቃል ሃይማኖታዊ ብዝመስል ቃል ንብዙሓት ልበ ገርህታት ከስሕቶም እዩ ግን በዛ ኣይትገረሙ። ሰይጣን እኳ ንኸምስል ገጣቱ ባህርያቱ መልክዑ
ቀይሩ እንተ መጣኩም አይትደነቁ ይዝልዘሎረይ አይትገረሙ በዚ ንሱን ውዝሓት ብከምዚ ገይሩ ፈትልዎም እዩ ድሕሪ 7 ዓመት ምስኦም ተቐሚጡ ድሕሪ 7 ዓመት ምስኦም ይርሕቋ እዚ ኮነን ካብቲ ዝደንቀኩም ተኳሉ ሓደ ባህር ኣሎ Hallelujah, not a little enough, yet a